ብዛዕባ እታ ግጥምን ብዛዕባ እታ ዜማን ንእሽተይ ከዕልለኩም እንተ ደኣ ኮይነ፣ መጀመርያ ዜማ እያ ተሰሪሓ። ዜማ ምስ ሰራሕናያ ሽዑ ንተስፋኪሮስ ግራይ ንክገጥማ ሂብናያ ማለት እዩ። ኣብ ስራሕ ሽዑ ብዛዕባ እቲ ዛንታ እሂን ተባሂልና ተዘራሪብና። ከይዱ ሰሪሕዋ መጺኡ። ኣብኡ እውን ቁሩብ ምስታ ሓሲበያ ዝነበርኩ ስለ ዘይመጸት፣ ከምዚኣ ክትኮን ኣለዋ ተባሂልና። እቲ ወዲ እውን ከይተሓለለ ሰሪሑ። ምኽንያቱ ሲ ዜማ ሰሪሕካ ክግጠሙላ ክትብሎም ከለኻ ይኸብድ። ዜማ ከይሰምዑ ክገጥምዎ ከሎ እዩ ዝሓሸ። ንሱ ግን ዜማ እናሰምዐ ሰሪሕዎ ማለት እዩ። ሽዑ እታ ስራሕ በቲ ኣነ ዝደልያ ኮይናትለይ ብኸኣ ወዲእናያ ማለት እዩ። ሕራይ ዜማ መን ሂቡካ? ዜማ መበገሲ ናይ ብሻት እዩ። ኣብታ ናይ ብሻት ዜማ ኸኣ ናተይ ተወሳኺ ገይረ፣ ምልእ ስራሕ ገይርናያ ማለት እዩ። ኣብቲ ስራሕ ኸኣ ኣብ ኢንትሮዳክሽን ከኣ ቃልኣብ ተወልደመድህን ሰሪሕዋ ማለት ምስ ተመስገን ክፍለየሱስ ኮይኖም ሰሪሖማ። ሕራይ ጽቡቕ። ግጥምን ዜማን ተሰሪሑ ምስ ተዋህበካ ከመይ ተቐቢልካዮ? ጽቡቕ ተቐቢለዮ። ኦረዲ እቲ ዜማ ብንእስነተይ ክልኩል ዝፈልጦ ዜማ ስለ ዝነበረ ናይ ብሻት፣ ናተይ ምስ ኣተኹሉ ከመይ ይኸውን መጀመርያ ክስታይ ይኸውን ነይሩ። ኣብ ስቱድዮ ኣቲና ሽዑ ድምጺ የእትየ፣ ጎይትኦም ነጋስን ቃልኣብን ነይሮም ሽዑ። ከም ርእይቶኦምሲ፣ እንድዒ ናትና ግምት ክትወጽእ እያ እዛ ደርፊ። ብርግጽ ከኣ ክትወጽእ እያ ይብሉ ነይሮም። ናይ ኣጋጣሚ ነገር ከኣ ሓሳብ ልቦም ሰሚሩሎም ዝያዳ ከኣ ንዓይ ማለት እዩ። ዛንታ እቶም ሰባት ክልተ ደቂ ኣባሻውል ኮይኖም ፍቑራት እዮም። ኣነ ድማ ኣብታ ዛንታ ከም ወዲ ኣባሻውል ኮይነ ብፍቕሪ ዝተበደልኩን ዝተጠለምኩን ኮይነ እየ ዝሰርሕ ማለት እዩ። እዚ እታ መልእኽቲ ንሳ እያ ተመሓላልፍ ማለት እዩ። ብሓፈሻ ምስ ኣባሻውል ዝተተሓሓዘት እያ። ስለምንታይ እዩ? እወ፣ እሱ ንጹር ነገር እንድዩ። ምኽንያቱ ብኣባሻውል ዘይሓለፈ መንእሰይ የለን። ሕጂ ኮነ ወዲ ኣስመራ ብለኪ ኣለኹስ ኣብ ከባቢታት ድመጽእ ኸኣ ብኣባሻውል ዘይሓለፈ የለን። ስለዚ ንኣባሻውል ከተምጽኣ ከለኻ ብስምዒት ኣትዮም ይርእዩ ወይ ከኣ ብስምዒት ኣትዮም ይሰምዑ እምበር ከምዚ ነቐፌታ ከማን ኣይብሉኻን። ምኽንያቱ ዝሓለፉሉ ቦታ ስለ ተምጸሎም ዘለኻ ማለት እዩ። ስለዚ ሓደ ንሱ እዩ። ካልኣይ ብሻት ካብ ኣባሻውል ካብተን ናይ ቀደም ከረርቲ ዝነበረት እያ። ስለዚ ኣብቲ ደርፊ ከማን ንጽዋዕ ኢና። ዜማኣ ተጠቂምና ኢና። ከም ሓንቲ ብልጽቲ ክራሪስታ ዝነበረት ማለት ከኣ እስኪ ምሻለኪ ክኢላ ነይራ ክራር። ኣነ እውን ካብቲ ናታ ደርፊ እናሰማዕኩ እየ ዓብየ ተብልኩኽስ ምግናን ኣይኮነን። ሕጂ እንዳ ብሻት ነይራ መሰረት ፍቕርና ንሕልካስ ርዱእ እዩ። ሃራሚት ክራር እያ ነይራ። ዝኾነ መንእሰይ ኣብ ገዛ እዩ ዝኣትው ወድን ጓልን ኣብኡ ክራር ትጻወት ንሳ። ሰብ ካብቲ ገዛ ሰቲ። ሕጂ ንምሸት ተልዕላ ከለኻ፣ ወላ ኣነ የሕልፎ ደኣ እምበር፣ ከምኡ ነይሮም ወድን ጓልን ፍቑራት ኣብቲ ገዛ ዝኣትዉ። እንዳ ብሻት ነይራ መሰረት ፍቕርና፣ ሻውለይ ትብል ክራር ኣብ ልብና። ሕጂ ደኣ፣ ሕጂ ኣበይ በለ ኩሉ፣ ሓዲግኪ ከይድኪ ልበይ ብድንጉል። ስለዚ፣ እታ መልእኽቲ ንብሻት ዘይኮነት ተገሊጻ፣ ግን ብሓፈሻ ካብ ዜማኣ ተወሲዱ፣ ከመይ ዝኣመሰለት ክራሪስታ ዝነበረት ሰብ እያ። ስለዚ ክንዝክራ ከኣ ስለ ዘለና ክትኣቱ ኣለዋ ተባሂልና ከኣ ምስ ትግራይ ተረዳዲእና ከኣ የእቲናያ ማለት እዩ። ኣብ ክሊፕ ንመጀመርያ ግዜ እታ ስራሕ እየ ሰሪሐ። ንሳ እያ ሓንቲ ስራሕ ዘላትኒ ክሊፕ ማለት እዩ። ሕጂ እታ ስራሕ ክንሰርሓ ከለና ነዊሕ ግዜ ወሲድና ኢና። ጨጉርና ኣፍሮ ክንገብሮ ከም ዘለና ማለት ኣነ ብፍላይ እቶም ካልኦት ተዋሳእቲ ከሎም ጨጉሪ ኣፍሮ እዮም። ኣነ ግን ጨጉረይ ኣፍሮ ክኾን ኣለኒ። ምክንያቱ ምስኦም እንተ ደኣ ክመሳሰል ኮይኑ። ድሕሪኡ እዞም ኩሎም ተዋሳእቲ ከዓ ጉልበቶም ከይበቐቑ ገለ ኣኪቦም ካብ ኣባሻውል መፂኦም። ስራሕ ከላይ ሽዑ ተሰሪሓ ማለት እዩ። ሕጂ ፍጹም ስራሕ የለን እንዲ። ኣነ ግን ከም መርሃዊ ወዲ ሃለቃ እታ ስራሕ እቲኣ ዕጉብ እየ። ምናልባት ቅድሚ ሕጂ እውን ኣብ ህየሳ ተመስገን ነቒፍዋ ነይሩ። ነቐፌታ ከዓ ክትቅበሎ ኣለካ፣ ምክንያቱ የንፍዓካ እምበር ኣየድክመካን። ስለዚ ከም መርሃዊ ወዲ ሃለቃ ግን ነቲ ዝሃበኒ ነቐፌታ ተቐቢለ ብዓይነይ ክሪኣ ከለኹ ግን ንዓይ ትመስጠኒ። ኣብዚኣ ሕጂ በረኸት መንግስተኣብ ከም ዕላል ወይ ከዓ ብልሳኑ ከም ዝሰምዖ ኣነ ማለት እዩ። ኣብ ኣባሻውል ኣትዩስ ብንእሽትኡ ይኽርር ከም ዝነበረ ብልሳኑ ሰሚዐ። ሕጂ ካልእ ሰብ ኢና መሪጽና ነርና፣ ንዕኡ ክዱን ብኣፈ ስላሴ ኢልና ንግደፎ እቲ ሰብ። ክንረዳዳእ ኣይከኣልናን። ድሓር በረኸት መንግስተኣብ ዝገሸ እዩ ዝመስለና ነይሩ። መምህር ወልዳይ ሽዑ በረኸት መንግስተኣብ ኣሎ ድዩ? ንኺድ ዶ በረኸት ደኣ ኣቦና እንዲ። ሓሳብ ክመጽእ ከም ዘለዎ ኣወል ስዒድ ድምጺዎ መጀመርያ፣ ግን ገሺ ኢና ንብል ዘለና። ኣብ ከይድና ንበረኸት ረኺብናዮ፣ እንታይ ጸገም? ጸገም የለን። ሰዓት ክንድዚኣ ኢልና ቆጺርናዮ። 5 ደቂቕ ከይትድንጉዩ፣ 5 ደቂቕ ከይትቐልጥፉ። እታ ዝነበረቶ ቆጸራ ካንስል ገይሩ መጺናዮ፣ መኪና ጌርኩም ትኸዱ። ጸገም የለን፣ መኪና ሒዝና መጺና ኣለና፣ ኣባሻውል ከይድና። ካብ ኣባሻውል ሒዝና ክንኣቱ ከለና፣ ናብ ስራሕ ቅድሚ ምእታውና ነቶም ኩልና ኣዋልድ ኣኪቡ፣ ቀደም በዓል ኩስቶ ዝበሃላ ከረርቲ ነይረን ኣብዚ። ኣብዚ ሎሚ ትሃርም ክራር ኣላትክን ዶ ገለ ኢሉ፣ ከም እንደገና እታ ዘረባ ደጊምዋ። ኣብታ ሒዝናዮ ዝኸድና ቦታ ኸኣ ኣብኣ እዩ ዝኽረር ነይሩ ኸኣ ምስኡ። ስለዚ ሓደ እታ ክራር ከረክበኒ ከሎ ነመሓላልፎ ዘለና መልእኽቲ ቀሊል ነገር ኣይኮነን። ክራር ከረክበኒ ከሎሲ ዓበሻ ከመይ ደሸክመኒ ዘሎ። ተረዲእካኒ? ሓፈሻ ግን ብሻት ከኣ መሰቱ እንድያ፣ ጽቡቅ ገይሩ እንዲ ከኣ ዝፈልጣ። ምሻት ምልዓልካ እውን ክበካ ከሎ ቀሊል ነገር ኣይኮነን። ሓፈሻ ግን ተባሻውል ኢና ደሪፍናያ ኢና። እታ ክራር ምሃቡ ሕጂ መልእኽቲ ተመሓላልፍ ንሓደ ካብ ህፃኑ ውላድካ ኮስኪስካ ዘዕበኻዮ፣ ኣምሂርካዮ፣ ኣርጊጽካዮ፣ ከዲንካዮ፣ ኣብ መጨረሻ ናይቲ ኩሉ ዝገበርካዮ ብትምህርቱ ድዩ ብካልእ ውፅኢት ከርእየካ ከሎ ዝስምዓካ ስምዒት ፍሉጥ እዩ ምሽ? ስራሕኻ ልክዕ ከምኣ እያ። እታ ትስምዓካ ስምዒት ፍልጥ እያ። ሰሪሕካላ ኢኻ፣ ሪጽካላ ኢኻ። ክትሰምዖ ከለኻ ብጣዕሚ እምበር።